Eritrean Gabla TV. ክንዲ መሬት ሰማይ ማዕረ ሑጻ ባሕሪ እሾኻ ብዙሕ እዩ ዓለምና ዘገድሊ። መሬት ተጸልመተ ባህሪ ዝወለዶ ንሓያል ጉዕዞ ግን ሓያል እዩ ዝኸዶ። ማሪታዊ እምነት ስድራ ዝፈላሊ ኣጉል ስነ ሓሳብ ክብርታት በላሊ ፈጣሪ እንከሎ ትዝህብ ዝኸልእ እኔው ንበሎ ወኔው ንበሎ ሕውነት ኣፍሪስና ጽልኣይ ንበልእ። ቀደም ዝነበረ ወግዒ ምንባር ቆጽሊ መን እሞ ክስዕር ብተፈጥሮ ባህሊ። ፍቕሪ ብልቢ እምበር ፍቕሪ ዶ ብግዲ ዕምሩ ሓጺር እንድዩ ህድሞ ብዘይ ዓንዲ። ሕጂ ሓቂ ክንዛረብ እንተ ደኣ ኮይና ጻሂቲ ትኽእሎን እያ። ንሱ ደኣ ሓቅኻ ኢኻ። ግን ከምኡ ተበልካያ ኸኣ ትኹርንኒ ኣላ ኹነት። ሓቂ ተለኪ ትኻወለላይ ዘደናገርክዮ ገንዘብ ዘይትመልስዮ። ዮስ ሓወይ፣ እዛ ሰብ እዚኣ ኣይበሰለትን። ግዜ ተሃብና ይሓይሽ። ኣነ መስሓቕ ሸራፋት ከይንኸውን እምበር ንዓኽስ መርዓ ክኸውን። እዝስ ፈዊሳቶ እያ ደኣ እምበሪ ፍጹም ክኸውን ዘይክእል ነገር እኮ እዩ። ደሓን ጸገም የለን ኣጆኻ። ፈውሱ ብኢድና እዩ ዘሎ። ካብ ኣቦይ መንዚዕክስ ንኤልሳ ጓል ሓፍትኺ ሂብክያ ኢልካስ ኣየናይ ዘረባ እዩ? ካን ክትጥሕረኒ ደልያ ኣንቲ? እወ ንገረኒ፣ እንታይ እቲ ከምኡ ከግብራ ዝኽእል ዘሎ ምኽንያት? ናይዚ ኩሉ ጠንቅን ሽግርን ኣብ ገዛና ወሪዱ ዘሎ ንስኹም ኢኹም ስለ ዝበሉና ብወገና ንሕና ወዲእና ኣለና። እዋይ። ኣብ ገዛይ ጸገም እንበበክላ፣ ኣትሰምዑ እንዶ ኣብ ገዛይ ጸገም እንበበክላ ድዩ? እዋ፣ ኣቲ ተበራርዮም፣ እሱ ጸገም ኣለክን፣ ንስኺ ጸገም ኣለክን፣ ኣነ ጸገም ኣለኒ። ስምዒ፣ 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 ኣነ ጸገም። ኣንቲ ወለላየ፣ ቀስ ኢልኪ ረድእያ፣ ቀስ ኢልኪ። እንታይ ግን ትኾኒ ኣለኺ? ዝኾንኮ የለን፣ ዝፈለጥክዮ ተልክ እንዶ ተዛረቢ። ኣቲ ዝፈልጦ ተዝህሉ ዶ ንዓኺ ሓተኪ ኣለኹ? ኣነስ ከም ቤተሰብ መጠን እቲ ዘሎ ኩነታት ኢሂን ምሂን ክንበሃል እየ ጸዊዐኪ። በዓል ኣቦይ ኣስፍሃ፣ ሃብተ፣ ሰሎሙን ብሓባር ኮይኖም ረኺቦሞ ነይሮም ድዮም? እወ፣ ምስኡ ተረዳዲእና ስለ ዝነበርና ግን። ኣቲ ስዲ፣ ኣብ ዘይሰይጣነይ ከተእትውኒ ኢኺ እስኺ። ኣብ ዘይሰይጣነይ ይብለኪ ኣለኹ። ቀስ በል፣ ቀስ በል። ደሓን፣ ሕጂ ብዙሕ ተዘራሪብና ኢና። ብንጹር ከኣ እዚ በዲልካኒ ወይ እዚ በዲለካ ዘይንብለሉ እንተኾይና፣ ተዛሪብካ ኣይተዛሪብካ ዋላ ሓንቲ ትርጉም የብሉን እዚ። መስሓቕ ሰብ ከኣ ትኾኑ። ኣደ፣ ልክዕ እዩ። ኣነ ሓሪቐ ነይረ፣ ተዛሪበ ኸውን። ሃብተ፣ ልዕለኻ እኮ በዓልቲ ቤትካ እያ ተዛሪባ። ጸላእትና ፈሊጥና ኣለና፣ ኣብ ክትክወልሉ ዘይትኽእሉ ደረጃ በጺሑ ኣሎ እንዳበለት፣ ዋላ ሓንቲ በልክያ። ዋ፣ ሰበይትኻ ደይኮነትን? ሰበይትኻ ኣደብ ግበሪ ክትብላ ኣይትኽእልን? ሕጂ እንታይ ማለትካ እዩ? ሰበይትኻ ኣደብ ግበሪ ትብላ። በዲልናያ እንተኾይና ኸዓ ሕጊ ኣሎ። ኣዴና ንሕና ሰለስተ ኣሕዋተን እኮ ኢና ንዘራረብ ዘለና። ንሕና ንተኣራረም እሞ ከምዚ ደይ ክትብሎ ጸንሐት መስሓቕ ሰብ ከይንኸውን። ሜሪ፣ ንሰን እውን እኮ ዘይንጸላ ኣካልና እየን። ዋ፣ ራሄል ንዓይ ኣካል እያ። ጻይቱ እውን ንሃብተ ኣካል እያ። ኣነ ንራሄል ክገንሕ፣ ሃብተ ኸኣ ንጻይቱ ክገንሕ ደይኮነን ዝግባእ። እሞ ሕጂ እውን እዚ ጉዳይ እንዳኸፍአ እምበር ይመሓየሽ የለን። ከምዚ ተቐጺላ፣ ከምዚ ደይ ዝበለቶ መስሓቕ ሰብ ኮይንካ ምትራፍ እዩ። ስለዚ እዛ ጉዳይ ኣብ ውሽጥና ክንፈትሓ ዘይንኽእል ተኾይና፣ ሰካፊት እያ። ሕራይ እንታይ እዩ ዘሰክፈካ ዘሎ? ኣታ ኣርድኣካ ዶ? ሰበይትኻ ትዛረቦ ዘላ እምበር ንዓይ ዶ እንታይ ዘሰክፍ ኣለኒ? ኣሃ፣ እቲ ሰበይትኻ ትገብሮ ዘላ ኸ? ሓንሳብ እሞ ሜሪ ጓለይ፣ ሓንሳብ እዛ ጓለይ። ኣነ እንታይ ኢለኪ ነይረ? ነዚ ስድራ ሰይጣን ጋልበሉ ስለ ዘሎ ጸሎት ንግበር ዝበልኩ እኮ ነዚ እዩ። ኣብ ፈቐዶ እንዳ ጠንቋላይ ትውዕል እንተኾንካ ደኣ ሰይጣን እኮ ርእስኻ እዩ ዝድይብ። መን እዩ እንዳ ጠንቋላይ ዝውዕል ዘሎ? ዋ፣ ኣይትጓንየኒ እምበር። ዋ፣ ሃብተ ከምኡ ይኮነ። ከምኡ እምበር፣ ትጓንየኒ እንድያ ደላ። ዋ፣ ኣይጓነኹኻን። ኪድ በል ጽርግፍ በል። ተይ ሲልካ። ወይለከይ ጥርዓር። ንሓቅስ ክንድዚ? ወይ ጉድ። ሃኒ፣ ደሓን ዶ? ሮዛ፣ እንታይ ደኣ፣ ደሓን? ትኽክል ኣትስንብድ። ማለትሲ ኣብዚ ክትመጽእ ተጽበኹ ደኣ። ዋ፣ ኣቐዲመ ከይሕብረካ ካብ ሞባይልካ ገዛ ገዲፍካያ ነርካ። ንገዛ ደዊለ ኣደይ ኢሎምኒ ተቐቢላትኒ። ደሓን ሕጂ ንግደፎ። ሎማዓንቲ ትእዛዝ ናባይ እያ። ብሓደ ኢና ንድበር። ጸገም የብሉን። ካብ ብቐዳይ ኣይሰታዕን። ዋ፣ ካብ ሕጂ እዛ ሓሳብ እዚኣ ከይትደግም። ሃብተ፣ ሕጂ እውን ሰነፍ ኢኻ። ሰነፍ ኢለካ ኣለኹ። ኣደ በጃኺ ብዓቕሊ ኣይተወድእኒ። ኣነ እኮ እፈልጥ እየ። እንታይ ኢኻ ትፈልጦ? ዋ፣ ንዓይ ከም ትጓንይኒ። ከም መጠን ኣደ ግን እዚ ጽቡቕ ኣይኮነን። ስማዕ እንዶ፣ ሰበይትኻ ነዚ ሓደ ሓውኻ ክትጸርፎን ክትዝልፎን ኮላ ስቕ ኢልካ ኣይተዓዘብካን ዲኻ? ኣይተዓዘብካን? ስቕ ኢልካ ኣይተዓዘብካን ዲኻ? ዝርዳእካ እንተኾይኑ፣ ሓሙትካ ማለት ናይ ቀትሪ በዓል ቤትካ ማለት እዩ። ንስኻ ኸኣ ኣክንዲ በትሪ ጌርካ ስልዕ፣ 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 ስልዕ ተብላ። ጸይታ ሃብቲ ብጃኺ፣ ጸይታ ሃብቲ ስማኒ። ኣታ፣ ከምኡ እንዳበልካ ክትሕቅኻ? ቡቱኽ፣ ቡቱኽ፣ ቡቱኽ። ዋይ፣ ኣነ ክበረት ኣነ። ኣደ፣ በስመ ኣብ ወወልድ ወመንፈስ ደሓን፣ ቅዱስ። ድላይ ክበል ወላ ሓንቲ ይብለክን እየ ኣነ። ኣታ፣ እንታይ ዝበሃል ኣለካ ደኣ ክትብለኒ? ስማዕ እንዶ፣ ጓኒኽኒ ክትብለኒ? ሽያጥ ናይ ኣቦኻ ማኪና ኣይወሰድካን ዲኻ? ብጽሒተይ ድኳነይ ከማዕብለሉ ደልየ ምስ በልካኒ፣ ኣይሃብኩኻን ድየ? ኣይሃብኩኻን? ኣደ፣ ኩሉ እዚ ትብልዮ ዘለኺ እኮ ጌርክዮ ኢኺ። ግን ብሰንኮም ከኣ ሰብ ካብ ድኳነይ ይሃድም ኣሎ። እንታይ ኮይኑ እዩ ሰብ ካብ ድኳንካ ዝሃድም እሞ? ኣቲ ኣደ፣ ሰብ ናብ ድኳነይ ንኸይመጽእ ፈውሲ ደፊኖምለይ። በዚ ከኣ ድኳነይ ጠፊሹ። ክለብ ቀደምካ ጥፉሽ! ሂች! ኣታ፣ ንዓኻ ከጠፍሹ ክብሉስ ክብገሱ? ዘይከውን ኣይትበል። እንተኾነ ተዓረቑ። ካብኡ ብዝተረፈ ኸኣ፣ እዛ ገጽካ እውን ክርእየካ ኣይደልን። ድሕሪ ሕጂ ክርእየካ ኣይደልን። ሕጂ ኸ እንታይ ክትደግመኒ? እዋይ ስንፍና! እዋይ! እዋይ ስንፍና! እዋይ ኣኽበረት ዝረኸብክዮ ወይ ኣነ! ኣታ ከመይ ዓይነት እየ ቡቱኽ ዝኾነ እየ ወሊደታ? ሃኒ፣ ባህሪ ናይ ኣቦይ ኣነ ከይነገርኩኻ፣ ብናይ ሓንቲ መዓልቲ እሞ ኸኣ ኣብ ውሱን ደቓይቕ ተገንዚብካዮን ፈሊጥካዮን። በል ባህሪ ምሳና ዝፍጠር ምሳና ኸኣ ዝመውት እዩ። ኣመል ምስ መግነዝ ዝበሃል ምስላ ወለድና እውን ኣሎ። ትዝክር እንድሕር ኮንካ፣ ፈቲኻ ጸሊእካ ናይ ጽባሕ ስድራ በዓልቲ ቤትካ ንሶም እዮም ኢለካ ነይረ እየ። ሮዚ፣ እዚ ጉዳይ ብጣዕሚ ተካብድዮ ኣለኺ። ብዛዕባ እዚ ዝተዛረበ ክፍሉጥ እዩ። ሜሪ ወይ ራእሲ እዩ። ግን ኣነ ኸኣ ኣብ ልዕሌኺ ክቱር እምነት ስለ ዘለኒ እየ ዘረባኹም ምስ ጓልኩም ምሳይ ኣይትዛረቡ ኢለ ዓጽየ። ትርድእኒ ኣለኺ? እምበር ብዛዕባ እዚ ትብልዮ ዘለኺ ናይ ኣተሓሳስባ ጸገም ከኣ እወ፣ ብዙሕ ነገራት ክዛረቡ ይኽእሉ፣ ብዙሕ ነገራት። ኣነ ኸኣ ተጻዊረዮም እኸይድ ኣለኹ። ምኽንያቱ ናይ ጽባሕ ስድራ በዓልቲ ቤተይ ስለ ዝኾኑ፣ እዚ ኩሉ ጼረ እኸይድ ኣለኹ። እምበር ብናተይ መምዘኒ በቲ ናይ ብሓቂ መጺኻ እኮ ወላ ሓደ ዘይበደለካ ሰብ፣ ክቱር ንዕቐት፣ ሕማቕ ዘረባ፣ ስድራኻን ስድራ እንዳቦኻን ምስትንዓቕ፣ ኣብ ቅትለት እኳ ኣይደባጽሕ። ግን ኣብ ልዕሌኺ ዘለኒ እምነት ኩሉ ነገር ገቲአ ከም ዝኸይድ ገብረኒ ኣሎ። Thank you, honey. Thank you. እዚ ብሱል ኣተሓሳስባኻ እኮ በቃ ናይ ጽባሕ ሃብትና ንሱ እዩ። ብመምዘኒ ስድራ ኮነ በዞም ንወዶም ንኽምርዓዎ ዝሓቱ ዘለዉ ስድራ ኣብ ሃብትን ወርቅን ስለ ዝኣምኑ ንኽእምኑ ንብዙሕ እዮም ዝጽዕሩ ዘለዉ። ኣነ ግን ብዙሕ ሃብቲ፣ ውሑድ ልቦና፣ ድኹም ኣተሓሳስባ ኣብ ዘለዎ ምእታው ከምዚ ነባሪ ስቓይ ምስቓይ ምዃኑ ኣሚነ ንኽእምኖም እየ ዝቃለስ ዘለኹ። ሕጂ ግን ሃኒ እንታይ ዝብል ሓሳብ መጸኒ ኣሎ መሲልካ? ብሓጺሩ ኣነ ምስ ሰብ እዚ ክምርዓው ኣይቅበሎን ኢለ ክውድኦ እኽእል እየ። በቃ። ሮዚ፣ ሕጂ እውን ኣይትጋገዪ። ቀዳምነት ከተእምንዮም ዘለኪ ነቦኺ እዩ። በዓል ሰሎሙን ዕሱባት እዮም፣ ጸገም ዘለዎም ኣይኮኑን። ነቦኺ ግን ከምዚ እየ ዝምርዖ፣ እዚ ሕሸኒ ኢልኪ ካብ ታዊኽ ክትውስኒ፣ ቀስ ኢልኪ፣ ለዚብኪ፣ ሃዲእኺ፣ እንዳቀረብኪ ከተረድእዮ። እቲ ውሳነ ኸኣ ቀስ ኢልና ንውስኖ። ከምኡ ሓይሽ። እዚ መምህር ሃኒባል ስድራ ሮዛ ሕማቕ ምስ ተዛረቡ ሓሪቑ፣ ሕማቕ ተሰሚዕዎ ገለ ዝበሃል ዘረባ ኣይትእመንዮ። ሓሶት፣ ፍጹም ሓሶት እዩ። ሕራይ? ደሓን፣ ሕጂ እቲ ዝውስነሉ ግዜ እንዳቐረበ እዩ ዝመጽእ ዘሎ። እቲ ወዲ እውን ካብ ዓሰብ ይመጽእ ኣሎ። ኣነ ዝበልኩም ከኣ ንጹር እዩ። ክሪኦ እሞ ብድሕሪኡ ምርጫይ ክነግረኩም እየ ኢለዮም። ኣብዚ እውን ፍሉጥ እዩ፣ ብዙሕ ጣዕጣዕ ክህሉ እዩ። ሃኒ፣ ሓደ ነገር ከዘኻኽረካ ግን፣ ነቲ ኣብ መጀመርያ ኣንጻር ኩሉ ቃል ኪዳን ንኸይንኣስር ዝግበር ዕንቅፋት ብሓባር ክንቃለሶ ዳግማይ ኪዳን ንሓድስ። መጀመርያ ከምዚ ኢልኩም ክበርሃልኩም ምምጻእኩም ኣመስግን። ሃኒባል ብኻልእ ተረዲእዎ እምበር፣ ንሕናስ ከም ምኽሪ ኢና ተዛሪብናዮ። ኣቶ ሰሎሞን፣ ኣብዚ መሰረታዊ ነገር ክንርድኦ ዘለና፣ ኣብ ዓለም ብዝኾነ መለክዒ ነብሱ ኣትሒቱ ዝግምት፣ ነብሱ ኣትሒቱ ዝርኢ፣ ነብሱ ማዕረ ሰቡ ደኣ እምበር ትሕቲ ሰቡ ገይሩ ዝግምት ሰብ የለን። ዳሕራይ ከኣ እኮኒ ኣብ ኣፈጣጥራ ደቂ ኣዳም እኮ ዘይተመሳሳልነት ደኣ እምበር ዘይምዕርነት እኮ የለን። ኣታ እዞም ናይ ሎሚ መንእሰያት እቲ ቃላትኩም ክንደይ ይሕይል። እቲ ሃኒባል እውን ሴፍ ዝኾነ ቃላት እዩ ዝጥቀም። ዘይተመሳሰልነት እምበር ዘይምዕሩይነት ክትብል ከለኻ እንታይ ማለትካ እዩ? ደኺመ እታ ሳሙኤል ሓወይ፣ ደኺመ። ባባ ገንዘብ ስለ ዝወደአ ኣብ ገዛ ኮፍ ኢሉ ምውዓል ጀሚሩ። ኣነ ኸኣ ንተኪኤ ሓወይ ኣእሚነ ገንዘብ ስደደሉ ኢለ ሂበዮ። ብኡ ኸኣ ተበጊሱ። ስምዕኒ እንዶሞ ሳሪ፣ ሕጅስ ኣቶ ሰመረ ገዛ ምውዓልኡሲ ገንዘብ ስኢኑ እዩ ትብሊ? ገንዘብ ደኣ መሊኡ ኣለዎ እንዶ። ካብኡ ይሕለፋ ኢሉ እምበር፣ ምኽንያቱ ብዘይ ፍቓዱ ኢና ክንድኡ ዝኣክል ኣስቤዛ ገዚእና። ኣነ ኸኣ ኣብ ገዛ ኮፍ ምውዓል ምስ ጀመረ ኣደዳ ደም ብዝሕን ሽኮርን ከይከውን ኢለ እየ ንተኪኤ ሓወይ ስደደሉ ኢለዮ። ኤልሳ ነዚኣ ሰሚዓ ኸኣ ገዛ ባልባል ኣቢላታ። ኣነ እንታይ ምበልኩ መስለኪ ሳራ? ኣብ ዝሓለፈ ነዛ በዓልቲ ድኳን ትበሃል ደላ ሰበይቲ በቲ ድኳና ሓሊፍና ኔርና። ሓቲተላ ከኣኒ ኣደ ሰለስተ ቆልዑ ምዃና ፈሊጠ። ንሳ ኸኣ ወላ ሓንቲ ትፈልጦ ነገር የብላን። ስለዚ ንንገራ እሞ ከይዳ ንወለላ ባዕላ ከይዳ ተረዳእ። እዋ፣ ራሄል፣ እንታይ ክትብላ ደሊኺ? እዋ፣ ምስ ኣቶ ሰመረ ስራሕ እምበር ካልእ ወላ ሓንቲ ዘራኽብ ነገር የብልናን ኢላ ትነግራ። እሞ፣ ወለላ እንድያ ደኣ ዱል ዘላ። እንታይ ደኣ ደሓን ድያ? ሄሎ። ሄሎ ወለላይ። ምስ ራሄል ኣለኹ። ኣይመጽን፣ ኣይመጽን፣ ምስ ራሄል ክሓድር እየ። ደሓን፣ ደሓን፣ በዓልቲ ሓዳር ምዃና ደኣ እፈልጥ እንዴ። ኣቲ ወለላይ መዓስ ደስ ኢልኒ፣ ግን እቲ ገዛ ብጣዕሚ ጭንቀት ገይርለይ ኣሎ። ኣነ ጌጋ ኣብ እንዳ ሃብተ ኣሎ ይብል፣ ኣብ እንዳ ሳሙኤል። ሰይጣን ግና ንፍቕሪ ደቀይ ንምዝራግ ኣበርቲዑ ይጽዕር ኣሎ እየ ዝብል። ኣኽበረት ሓፍተይ፣ ሰይጣን እኮ ስርሑ ብግቡእ ንኸሳልጥ መሳርሕቲ ይቖጽር። ዝለኣኽዎ ኸኣ መሊኦም ኣለዉ። ወለላ፣ ሕጂ ንስኺ ኣብ መንጎ እዞም ደቀይ ዘሎ ዘይምቅዳው ኣጸቢቕኪ ትፈልጢ ኢኺ። ጸሃይቱ እውን መሓዛኺ እያ። ኣነ ኸኣ ከም ወላዲት ክገንሕ እንተኾይነሲ፣ ኣብ መኒኤን እዩ ዘሎ እቲ ጸገም? ዎው፣ ኣብ ፍርዲ ተእትውኒ። እግዚኣብሄር እውን እኮ ከይትፈርዱ ከይፍረደኩም እዩ ዝብል። እንታይ ኣብ ፍርዲ ዘእቱ ኣለና? ንምዕራቖም ዘይንብገስ። ፍርዲ እኮ ኣይኮነን እዚ። ኣንቲ እዞም ቆልዑት እንዳበልኪ ከይተልዕልለይ ድሕሪ ሕጂ። ኣንቲ ክበረት ሓፍተይ ሕራይ ሕጂ ትኾሪ። ኣይኮረኹን። እንተ ኮይነ ክኹሪ። ከም ወላዲት ግና ይሓዝን ሕማቕ እስማዓኒ። ክንዓርቆም፣ ንዝግሰጥ ክንግስጥ ከኣ ሓግዝኒ እየ ዝብለኪ ዘለኹ። ዋእ፣ እሞ ናብታ ሰይጣን ብፍቕሪ ደቀይ ቀኒኡ ከባእሶም ይህቅን ኣሎ ዝበልክያ ነጥቢ ዘይንምለስ? ምኽንያቱ እታ ጠንቂ ኣብኣ እያ ክትህሉ ትኽእል። ምኽንያቱ እታ ፍታሕ ካብኣ እያ ትብገስ። እስከ እንዳ ሃብተስ ብዛዕባ ድኳኖም እንታይ ይብሉ? እንዳ ሃብተ ዝብልዎ ካብ በሃሊኡ ደጋሚኡ ምባል ይሓይሽ። እሞ ዓገብ ክንብል እንተ ደኣ ኮይናስ ንእንዳ ሃብተ ዲና ክንብል ዘለና ዋላ ንራሄል? ምስ ራሄል ዲኺ ዝበልኪ? ምስ ራሄል ድዩ ዘሎ ባእሶም? ኣቐዲምካ ባዕልኻ ዘይምፍራድ። ምስ በዓል ቤትኪ ዘየቃድወኪ ዘሎ እውን ንሱ እዩ። ዋ፣ ኣታ ኣነ ምስ በዓል ቤተይ ጸገም የብለይን። እንታይ ዘረባ እዩ እዚ? ወይለከ። እሞ ደሓን ዘይንገድፋ እዛ ዘረባ። ኣነ እውን ኣይፈተኽዋን እኮ። ኣይትፍረድ ከይትፍረድ እኮ ዝተባህለ። እሱ ዶ ኣቐዲምና ሲልና ክንዲና? ከመይ ውዒልኩም? ራሄል ጓለይ። ከመይ ውዒልኩም? እንዳ ውዒልኪ መጺኺ ዲኺ? ከመይ ውዒልኪ እዛ ጓለይ? መስገን እንዳ ደሓን እየ። ውዒልኪ? ጽቡቕ። ራሄል፣ ከም ዘለኺ ተንፈልጥ ደኣ ሌካ ሌካ ምተማላእናልኩም ዶ? ኣበይ እሞ ትገብርዮ ወለላ? ሕጂ እንታይ ድማ ሓርፍ ወይ? ደይ ተምጽኢ። ክመጽእ እየ ደይ ማዕረይ። እንታይ ይመስለካ ሰሎሞን? እዞም መንእሰያት እዚኣቶም ክዛረቡ ከለዉ ኣብ ዘረባኹም ብዙሕ ከም ትጋገዩ እዮም ዝዛረቡ። መንቀሊ ናይ ጌጋኹም ከኣ እዛ ሕጂ ትሓታ ዘለኻ ሕቶ እያ። ደሓን ኣቶ ሰሎሞን፣ ኣነ ክረድኣካ። ኩላና ፍጡራት እግዚኣብሄር ኢና መስለኒ። ኣብዚ ዘይተመሳሳልነት ዝበሃል ዘሎ እምበኣር፣ ንሕና ብጠባይና፣ ብመልክዕና፣ ብሕብርና ኣይንመሳሰልን ኢና። ዘየመሳስል ኣለና። ክንፍጠር እንከለና ግን ብማዕረ ኢና ተፈጢርና። ዳሕራይ ከኣ እኮ ኣብዛ ዓለም እኮ ምስ ሃብቱን ምስ ገንዘቡን ምስ ንዋቱን ዝተፈጠረ ሰብ የለን። የለን። ድኻ ኮይኑ ንኽነብር እውን ዝተፈጠረ ሰብ የለን። ነዚ ምኽንያት ብምግባር ግን ሓደ ንሓደ ክንዕቆን ከነኣእሶን ንዕኡ ኮነ ንዳቦኡን ንዳዲኡን ክንዕቆን ግቡእ ኣይኮነን። ናትካን ናይ ሓወቦኻን ጸገም ከኣኒ እዚ እዩ ነይሩ ክትፈልጥ። ንሃኒባል እንታይ ስለ ዝበልና እዩ ጌጋና? ጽቡቕ። ቀዳማይ፣ እንታዋይ ኢኻ፣ ወዲ መን ኢኻ፣ ጓል መን ኢኻ ኸ ክትምርዖ ደሊኻ? እቲ ካልኣይ፣ ንስኻ ድኻ ስለ ዝኾንካስ ጓል ድኻታት ኣናዲኻ ትምርዖ? እቲ ሳልሳይን ዝኸፍአን ከኣኒ፣ እቲ እግርኻ ማዕሪኡ ሳእኒ እንተገበርካሉ እዩ ዝሓይሽ። ዋእ፣ ኣቶ ሰሎሙን፣ ነውሪ ዶ ኣይኮነን? ሓንሳ ሓንሳ ቁሩብ እሞ ርእሶም፣ ኣቶ ሰሎሙን፣ ሕጽር ኣቢልካ ኖ ተዛረብ። እዘን ሕጂ ሓደ ክልተ ሰለስተ ኢሉ ክጠቕሰን ዝጸንሐ ነጥብታት ንሃኒባል ጸዊዕኩም ንበይኑ ኢልኩሞ ዶ ኣይበልኩሞን? ሓጺር። ንሕናስ ከምዚ ነረድኦ ዘለና መሲልና። ንዓኹም እኮ ትረድኡ ዘለኹም ኮይኑ ክስምዐኩም ይኽእል ይኸውን እዩ። ንመምህር ሃኒባል ግን ክትፈልጡ መርድእ እዩ ነይሩ፣ መርድእ። ብኸመይ ድዩ ተረዲእዎ? ካብ ብኸመይ ድዩ ተረዲእዎ? እንታይ ዲና ናይ ምባል ሓሽና ኣቶ ሰሎሞን? ዋ፣ እንታይ ማለት ኢኸ? እንታዋይ ኢኻ፣ ወዲ መን ኢኻ? ድኻ ኢኻ እሞ ከማኻ ጓል ድኻታት ኣናዲኻ ትምርዖ? ዋ፣ ብኽብረትን መንነትን እኮ ኢኹም ትመጽዎ ዘለኹም ኣቶ ሰሎሞን። ክትፈልጥ ከኣኒ ኣብ ልዕሌኻን ኣብ ልዕሊ ሓወቦኻን ከቢድ ጽልኢ ኣሕዲሩ ኣሎ። ስለዚ ነብስኻ ሓሉ። በዚ ኣዘራርባኹም ጓልኩም ክምርዓዋ መደብ ስለ ዘለዎ ኢድኩምን እግርኹምን ኣኪብኩም ኮፍ ክትበሉ ኣይብልናን። ንሕና ከምኡ ይበልና። ንሕና ንብል ዘለና ዘረባ ክትዛረቡ እንከለኹም ንዓኹም ኣብ ሚዛን ዘቐምጥ፣ ንሰማዒኹም ከኣ ኣብ ህልኽ ዘእቱ ዘረባ ኣይትዛረቡ። እትዛረብዎ ነገር ሓሲብኩምን መርሚርኩምን ተዛረቡ ኢና ንብል ዘለና። ደሓን ደሓን፣ ተረዲኤኩም ኣለኹ። ኣብ ቅድሚ ጓልና ደው ድብል ከኣ ብሓባር ክንርኢ። ጽቡቕ። ግደፎም እንዶ። ኣብ ቅድሚ ሓውና ደው ዝብል እውን ክንሪኦ ኢና። ኣተስታዕምል ግዜ ኣይንስዮ። ትዕቢተኛታት። እንታይ? ናበይ ዓጺኽዮ ክትከዲ? ዋ፣ ደሓን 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 ክመጽእ እየ ወለላይ። ኣብቲ ገዛ ዓጺኺ ከይደ ትብለኒ ኣላ ከይድ። ጽንሕ ጽንሕ እሞ ጽንሕ ባ። ነፋንወኪ ኢና ብሓንሳብ ከይድ። ዋ፣ ቀልጥፍ በል። ኣቲ ማማ ብጌጋ ተረዲእክዮ ኣለኺ። ከምኡ ማለት ኣይኮነን። እንታይ ንስኺ ስቕ ኢልኪ ዲኺ ትሰምዒ? ስቕ ኢልኩም ትሕዝዋ? ወለላ እንታይ ድመሲልኪ? ንሕና እውን እኮ ንዕኺድ እንዳበልና ኢኺ ደዊልክላ። ዝኾነ ነገራት ከዓ ኩሉ ግዜ ሸለል ተዘይልካዮም ደድሕረኻ እዩ ዝስዕቡ። ማማ፣ ኣነ ንኽልቴኹም ከረዳድኣኩም ብዙሕ ጽዒረ እየ። ክሳብ ሕጂ ንባባ ዝያዳ ሓልየሉ ኣይኮንኩን። ደሓር ከኣ ከመይ ገይረ እየ እሞ ሕልፍኺ ክሓልየሉ? ኣደይ ወላዲተይ ዶ ኣይኮንክን? ንስኺ እስከ ተዛረቢ፣ ከም ውሉድ መጠንሲ እዚኣ ጎዲላትኒ እስከ በሊ። ኣነ ከማልኣልኪ ድልውቲ እየ ዘለኹ። ግን ሓደራኺ፣ እታ ዝጸልኣ ከይተልዕልለይ። ስራ ጓል፣ ኣነ እኮ ፈትየኩም፣ ግን ጽምው ምስ በለኒ፣ ቁርር ምስ በልኩስ፣ እታ ትጸልእያ ዘረባ ክዛረበካ ሰይጣን እንዳፋፍኣኒ። ኣቲ ማማ፣ ኣነ እውን እኮ ናፍቐኪ እየ። በጃኺ ከምኡ ኣይትበሊ። ተመስገን ኣምላኽ። ርኢኺ ወለላይ፣ ንዝተበገስካሉ ኩሉ ቀረባ እዩ። የቐንየለይ ራሄል። የቐንየለይ ሳሙኤል ሓወይ። ብገንዘብ ንሕና እንታይ ጌርና ግቡእና ኢና ዝገበርና። ኣኻ ኣሕሪቐ ኣምሪረ ተዛሪበኪ። ኖ፣ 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 ኖ። ከምኡ ኣይትበሊ ደሓን ወለላይ። ኩሉ ርድኣኒ እዩ። ብልብኺ ከም ዘይኮንኪ ኸኣ ኩሉ እፈልጥ እየ። እንቋዕ ጥራሕ ኣብዚኣ ተበጽሐት ሕጂ። ዕበል እንጀራ ቀርቢ። እሞ ንሕና መሲልና ክንከይድ። እዋይ፣ ክንከይድ። እንጀራ ኣባልዑኒ። ኖ፣ ኖ፣ ወለላይ፣ ኣባልዑኒ። ክንከይድ። ክልተ መዓልቲ፣ ክልተ መዓልቲ ዝኣኽል እኳ ኣይለኸፍኩን። ኣብዚኣ ኣብዛ ገዛ ተዓጽየ በይነይ። ንዓይ ኣባልዑኒ። እሞ በቃ ደሓን ከምኡ ትኾን፣ ደሓን ትኾን። ቀልጥፊ ሳሪታ፣ ውለክ ፍርጅ ኣለዎ፣ ዓዓይ ኣብለልና። ኣንቲ ዝቆልዓ እባ ረኣዮ። ሕጂ ከ እንታይ ክገብር እዩ ዝመጽእ ዘሎ በጃ ሓለኪ? ንመን ኢኺ ትብሊ? እዋ፣ ንሰለሙን ጥራይ ከይትኾኒ። ሮዛ ሕጂ ስማር ኣብዚሕክዮ። ቆልዓ ክትብልዮ? በዓል ፈልጥ። ስራሕ ቆልዓ እንዳሰርሐ ደኣ ቆልዓ እየ ክብሎ እምበር እንታይ ደኣ ክብሎ? ደሓን ሕጂ ይምጻእ እሞ ናብዛ ገዛ ገጹ ተእትዮ ክርኢ እንደ። ኣንቲ በጃኺ ኢለኪ። ግደፍና እንዶ። እዚ እኮ ሰብ ኣይኮነን። ስድራ እንዳነቆተ። ስማዕ እንዶ እስኻ፣ ኣቦና እኮ ንዓና ቀርበና። ስነ ስርዓት ጌርኪ ተዛረቢ። ሓወቦይ ማለት እኮ ንዓይ ኣቦይ እዩ። ብዛዕባ ስነ ስርዓት እስኻ ንዓይ ኣይትምህረኒ ኢኻ። ኣባኻ ዘየለ ኣብ ካልእ ሰብ ኣይትድለዮ፣ ሕራይ? እንታይ እዩ ኣባይ ዘየሎ? ዋ፣ ሰለሙን፣ ንስኻ ከኣ ትገድድ፣ ስኢልካ እንዶ እቶ። ናበይ ክኣቱ? ኣይትኣቱን ኢኻ። መጀመርታ ስድራ ምንቋት ኣቋርጾ። ስምዒ፣ ኣነ ኩነታት ሓወቦይ እየ ክፈልጥ መጽየ። ኣነ ኸኣ ዘራጊ ፍቕሪ ወላድን ውሉድን እየ ክብለካ ኣለኹ። እቲ ቆልዓ ሕጂ እውን ስነ ስርዓት ግበሪ። ሰለሙን፣ ግደፈና። ግደፍያ እንዶ ሜሪ፣ ግደፍያ። ስነ ስርዓት ግበሪ። እስከ ዋዕልያ፣ እስከ ዋዕልያ፣ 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 ዋዕልያ። ስዲ፣ ስዲ፣ ስዲ። ግደፍያ እንዶ፣ ግደፍያ። ብሓደ ኣለና፣ ብሓደ ኣለና። ኣታ ኣቶ ነበጃ ኢለካ። ብሓደ ኣለና። ሓሳዊ። ኣበይ ዘሎ እዩ? ኣያ! ኣያ! ዋ! ኣታ ኣያ! ዋ! እንታይ ኾንካ እንታ? እንታይ ኾንካ? ደሓን ንዓ እሞ ኮፈል፣ ንዓ ኮፈል። ነስሓ ዶ? እንታይ ኾንካ? ከምኡ መሲልካ፣ ደሓን ድኻ? ደሓን እየ። እንታይ ኾንካ? እዚኣ ሰብ ኣይኮነትን። መን እያ እዚኣ? እሳተ ሮዛ። ኣብዚ ገዛ ኣይትኣቱን ኢኻ ክትብለኒ? እ? ኣብዚ ገዛና? ምስ ክንደይ ጸርፍን ውርደትን እምበር። ዋይ! እሞ ሎሚ ንዓኻ ጽባሕ ከኣ ንዓይ ክትጉሕፈኒ እያ። ህ? ደሓን። ኣበይ ኣላ ደኣ ሕጂ? ባዕላ ትፈልጥ። ምስ ሜሪ መሓዛ ኣብቲ ኣፍ ደገ ኣለዋ። መሪር ማስቲካ በሊዓ ጋሕ ትበል። እምበኣር ንሳ ኸኣ ሕማቕ ትምህር ኣላ፣ ድፍረት እምበኣር ትምህር ኣላ። ኣያ። ሰለሙን፣ ኣዋህልል እሞ፣ እዚ ጉዳይ ኣይከውንን እዩ። ፈጺሙ ኣይከውንን እዩ። ኣነ ውራይ ምስላጥ ወረቓቕተይ ይገብር። በቃ፣ ኣኸለ። ኣያ። ኣይከውንን እዩ። ከምዚ እንተተጀሚሩ ደኣ እሞ ካልእ እንዲ ክመጽእ ደኣ እዚ ደኣ። ስምዓኒ እሞ ኣያ፣ ህድእ በል። ምስዚ ኣብኡ ክትምርዖ ትሓስብ ዘላ ወዲ እዘራርብ ኣለኹ። ስድራ ናይቲ ወዲ ኸኣ መርዓ ንኽገብሩ ሓንቲ ዓቕሚ የብሎም። ኣንታ እንታይ ኢኻ ትሓዋውሶ ዘለኻ? በዚ ሜሪ ሳጒጓሃኒ ትብል፣ በዚ ከኣ መርዓ ክገብሩ እንታይ ማለትካ እዩ እሞ ሕጂ? ኣያ፣ ጓልኩም ሃቡና ዝብሉ ስድራ ስደዱ ክንብሎም። ሰሎሙን፣ ብለባምካ እዛ ቃል እዚኣ ከይተስምዓኒ፣ በቃ ከይተስምዓኒ፣ ከይተዛርበኒ። እወ፣ ኣነ ምስዞም ሰባት እዚኦም፣ ምስ መዛንየይ፣ ምስ ክንዳይ ዝኾኑ ብኹሉ ነገራቶም እምበር ምስዚኦም ኣነ ክራኸብ ኣይደልን እየ። በቃ ከይተስምዓኒ ነጊረካ እየ። ኣያ፣ ኣወድኣኒ እሞ። ግደፈኒ፣ እዚ ዝውዳእ ኣይኮነን። ኣነ እኮ ብጥበበ እየ፣ ብጥበበ እየ ኣያ። ሕራይ፣ እንታይ እስኪ እቲ ጥበብ? ምናልባት ካይተፈለጠና ሕማቕ ነገር ካይንዛረብ። ሕራይ እያ። ንገረኒ። መጀመርያ ነቲ እኽሊ ማይ ዝኸውን እዞም ሰብ እዚኣ ትሕዝቶ ይብሎም። ደሓር ከኣ ኣቦ ጓል ስለ ዝእዝዝ፣ እወ። 100 ግራም ናይ ወፃኢ ወርቂ ሰልምዋ እንተ ደኣ ኢልናዮም፣ እወ። ነዚኣ ክሰግሩ ኣይክእሉን እዮም። ሰተት ኢሎም ክኸዱ እዮም። እንድዒ፣ ንፍትን ወደይ፣ ንፍትን እምበሪ ሮዛ እንታይ ደግድሻ እዩ? እዚኣ ናይ ሰብ ፍጥረት ዘይብላ ኣይትገብረልናን እያ። ኣነ ኸኣ እኒሀለኹልካ፣ ጥዕናይ እንዳሓደርኩ እንዳወዓልኩ ይገደኒ ኣሎ። ትሪኦ ደለኻ? ካብ ቀጥቀጥ ናብ ቀጥቀጥ፣ ካብ ቀጥቀጥ ናብ ቀጥቀጥ። ኣብ ምንታይ ድየ ወዲቐ ዘለኹ? ደሓን፣ ደሓን ኣያ፣ ደሓን። እዚ ንዓኣ ኣብዚ ትብሎ ዘላ ወዲ ምምርዓው ንዓይ ግደፎ። ኣንታ እንታይ ግደፈኒ ትብል ዳ? ኣብ ማዕጾ ሳጒጓሃኒ ዶ እንዳበልካ ዕጽ ዕጽ ኢልካ ኣይመጻኻን? እዚኣ፣ ዋ፣ ይፈልጣ እንዴ ከመይ ዝበለት ደረቐኛ ድያ? ዋ፣ ዋ፣ ስማዕ እስኪ፣ ወዲ ሓወቦ ኢላ ደኣ ዘይትንሕፈካ ንዓኻ። ፈልጣ እኮ እየ ጽቡቕ ገይረ። ኣያ፣ ጥራይ ንኣቶ ደረስ ኣይተሃውኸና፣ ዕድል ሃበና ጥራይ በሎ። ኦይ፣ ወዲ ሓወይ፣ ምስ እዝግደ ቆጸራ ኣሎ እዩ። ስማዕ እስኪ፣ ኣብ ሰሳልስቲ ኩሊቱ እንዳተሓጽበ እኮ እዩ፣ እንሀልካ፣ እዚ መርዓ ኣቀላጥፉለይ ዝብል ዘሎ። እወ፣ እሱ ኸዓ ሓቁ እዩ። በታ ጥሉል ቆጽሊ ዘቐመጠላ ተኣማሚኑ እዩ ኸዓ መርዓ ቁጸሩ ዝብል ዘሎ። ዋ፣ እሳ ግን ንሀትልካ እዛ ርግምቲ መልሓሰይ ይሐይኽሃኒ፣ መልሓሰይ ይሐይኽሃኒ። ኣንታ፣ ኣንታ፣ ኣንታ ቃል ናይ ቀደም እኮ፣ ኣንታ ቃል ናይ ቀደም እኮ ብርቱዕ እንታ። ካብ ቃል ክትዓጽፍ ህይወትካ ምጥፋእ እኮ እዩ እንታ ነሩ ናይ ቀደም። ደሓን፣ ደሓን እያ። ሕጂ ጥራሕ ንስኻ ርግእ በል፣ ርግእ በል። ከመይ ኢለ እሞ ክረግእ? ርግእ በል። ተርግእ ዶ ትዛረበኒ ኣለኻ ኢኻ? ደሓን፣ ደሓን። ንዓይ እንዶ ትምዕደኒ የለኻን። እወ እሞ? እዋ፣ ርግእ በል፣ ኣብ ደይ ሕማምካ ከይትበጽሕ በጃኻ ኢለካ። ሕራይ፣ ሕራይ፣ ደሓን፣ ሕራይ በል፣ ሕራይ። ዋ፣ እዛ ገጽካሲ፣ ወበዓምሆይ ደሓን ነሩ ብርህ ኢሉ ምጽእ ኢላ ሕንጉጉም ሲላሃካ። ስማዕ ወዲ ሓወይ፣ እዛ ቆልዓ እዛ ሜሪ ዝብልዋ፣ ሰሚዕካ ዶ ኣለኻ? ኣንጭዋ ዒመር እያ። ኣንጭዋ ዒመር እያ። ተውሳኺት ኣላ፣ ነዛ ጓለይ ናብ ጽቡቕ፣ ናብ ርቡሓት ገዛ ከይትኣቱ ትቐንኣላ እያ። ኣይ። ኣንጭዋ ክልተ ዓንዴል እያ እዚኣ። ኣይ። እዋይ። እምበር ጓለይ ደኣ፣ እሪኣ እኮ እየ፣ ይፈልጣ እኮ እየ እታ ቆልዓ። ሎቕማጽ፣ ሎቕማጽ እውን ሎቕማጽ። ምስ ወዲ ሓወቦኣ እንዳተቋየቆትሲ ግደፊ ዘይትብላ። ኣንታ እያ፣ እሳ ዝገበረት የብላን፣ ሜሪ ዝገበረት የብላን፣ ወላ ሓንቲ ዝገበረት የብላን። ክትዓርቀና እያ ጸኒሓ። ስማዕ እባ፣ ደድሕሪ ኣድጊ ዝኸደሲ ጥራጥ ኣድጊ ለመደ እኮ ዝበሃል ኣሎ። በቃ። ክንዲ መሬት ሰማይ ማዕረ ሑጻ ባሕሪ እሾኻ ብዙሕ እዩ ዓለምና እዛ ገድሊ። መሬት ተጸልመተ ባሕሪ ዝወለዶ ንሓያል ጉዕዞ ግን ሓያል እዩ ዝኸዶ። ማሪታዊ እምነት ስድራ ዝፈላሊ፣ ኣጉል ስነ ሓሳብ ክብርታት በላሊ። ፈጣሪ እንከሎ ትዝህብ ዝኸልእ እኔው ንበሎ፣ ወኔው ንበሎ። ሕውነት ኣፍሪስና ጽልኢ ኣይንበል። ዝነበረ ወግዒ ምንባር ቆጽሊ፣ መን እሞ ክስዕር ብተፈጥሮ ባህሊ። ፍቕሪ ብልቢ እምበር ፍቕሪ ዶ ብግዲ፣ ዕምሩ ሓጺር እንድዩ ህድሞ ብዘይ ዓንዲ። ኪነ ጠፈር ኣድማስ መን ይሕዞ ቆሞ? ኪነ ፈጣሪ ኸ ፈጣሪ ዶ ርከብ? ሓደው ንየማን እዩ፣ ሓደው ጸጋም ምብላዕ። ከመይ ኢሉ ይከኣል ንኽልተ ክትግዛእ? ንምኽኣል ክትክእል ምኽኣል እዩ ዘድሊ። ምንባር እኳ ጥበብ እዩ መድሃኒት ዓቕሊ።